عز سلامتنا تقبلوا نايزا channelنا تعزبتي كميلكم تصنحوا نزقوان زبلنا زيناتات حزركم قريبا لكم نمقتالكم بغبر عدم كبرا سماعات بركز زبلوا وانا وحبريتاتات نا يوتيوب channel متزعنوا عقدم ملقتي ما نوتيفيكيشن انتان كبصحكم زيناتات بوان كتاتلو نزا نا يوتيوب channel سبسكرايب بمقبال ناي دول ملكت متواعي ترسعوا شفاتو بحري بانديرا ارترا زنبل بلد مركب نداري كم تشوي تفليتو عبتقاي بعلا شندا خمت لموت يخبر كم زيله تقليتو حبراو حيل السودان ابتغا دوب ليبيا كبيد عنوات ابصحيو منستر قدايت وصاي سوريا مس حلف موساد ابيردانوس تراخيبهم صحافه جنزب امريكا سكوت بينس قطباوي دي دي انصار ايران يجمر زخبركم تخاتاتلتنا اذن كالن بزز حزركم كقربه سناي صانحت اب گمگم بحر يمن استفصمه زمتقعتي خاميازا جميرو اب زبا شادشاي نمرغب چويا كوينو تمزغبلو اب سومال زمدبرو بعل مزد صتا بحري كم زحبرو سومالوان شفاتو بحري وي قرسنتي اب طقا گمگم بحر يمن حنت فريات نداد اتصع مركب كم چويو اي بي سي نيوز ابصيبو زفصامه اوش مت عدم معرباوي هنداوي وقيانوس داغماي تلاعلو زلو سغا شفاتو بحري مرأي مخانو تغليصو زباندرا اترا زنبلبلز تغلصت MT CB1 تسميت مركب زحلف حمص كاب كتما المكالا يمن نمبرا 130 ناوتي مايلس 252 كيلومتر رحقت ابزركب بحري كلها بشدش عطقا شفاتو تتعيزا توم شفاتو نتا مركب ناب گماگم بحري بوتلان يوسدوا كم زلو حدا سموخ بلا زيدله بعل مزي ناشوشوت بيرس حبيرو بزاباتا بانديرا اترا انام بلبلت تقعز نبرت استبالت مركب منقسي اترا زاقي زهبو وقعوا حبريتا وي مغلصي يلن اتا مركب بتكلات حبرات امارات عرب اتمحدر كوينا اجدا امريكان موغاد نمحلاف ندادي امس سجار زنطف نايران صلم عداغا اكاليا بزبل كسي كاب زحلف عمد جميرو بمينستري فاينانس امريكا معقب تنبيرلا صنعتيا ابتا مركب 16 هنداوين حادو سوراوي حادو سوداناوي كومون حدا عراقاو زركبهم 20 سرحتنيات تالو نايت حدا سرحتنيا زيغنت كن نغزيو ايتفلطن زلو زمتقعتي لطفت سميت قال مركب بشفاتو كابتچوا 3 معتا طراي صنح استفصمي كاب عيسان حدا ميازا جميرو بسنكاي متقعت شفاتو بحر الصومال استتعز مركب اونو بعيسان حمشن سواد يورينا اسانا خمون لطف يركبان زمتقعتات كاب گماگم بحر الصومال ازيرو حقات ابزلو خبابيتات يمن كيترفه يفصمو لو اب گمگم بحر زبا نول صومال ابزركب كبابي غودوب جرا ابلعلي بشفاتو بحري تتعزاز نبرت مركب لفتو بستفصمه ناير متقعتي تشعت سبات كم استقلو سبسلطان بوتلان غليصوم مننتو متقعت استفصمه اكلات زاغيتاي تفلطن زلو توماتو تخبابي نبيسي خمس غلصو اتا ببانديرا كاميرون اتنقاساس لفت استسميت مركب ناب ترك تغعاز كم زنبرت ينغرمبر بيبيسي گن اتا حبيتا بناصا اكل ايراغصون زمركب قدم حجي اب كبابي غرمال تتحيزا خمس نبرت تفليتلو ابت بوتاون زحلف سمن بستفصمه متقعت اير 4 سبات تقاتلهم نيرهم مينستر صتا بوتلان اتداغماي تلاعلو زلو شفتنت بحري كاب قصصر بوتلان وصاي بزخونو حيتات استداففه يخبل كسيسو مكتل مينستر حبيتا بوتلان بيلا قابوسيده نبيبيسي ابزهابو قال اتفصامه اب تحت مرمره مهلاو غليصو قدماي حبيتا خمس زملكتو دما قدامايان اكلات نتم قدم حجي مش شفتنت بحري متاساز نبرهم مرببات نمنقاح يفتنو خم زلو طيسو بتوسخت متقعتي بترك تفصيمو خوني خاليو زبل گمتات بنايت خبابي سبات يلعل كوان تهلوا سبسلطان تركو گم بزعبات متقعتي زفتو نجر كم زيلو نبيبيس غليصوم فضلان بتوسخي تنتچويا مرغب اب ستتحزالو خبابيتات اب لعل مرغب گففت حسن نبرت بستفصمه ناير متقعتي بمخنان اتناب استساتف هاجرات نمتقعتي 18 عيسان نحسه زملكت مغلص خبا حتيتالا شفتنت بحري اب گماگم بحري الصومال عام جمرت 13 عامه مهرت كم جمره يفلط عمونغو 2008 2011 اتشفتنت ناب زلعله طزو مس بصحه سنك تجبره علماو ناي بحري حيلتات مكتال نعسرتات عامتات زحله مسير نيرو تخونه كم ودات 2023 جميرو سنك اب قيحبار زلو زي مرغان حيتات بحر العالم اقالبو ناب كالص اتاو غديات بمقيارم شفات بحر الصوماليا نتي هاغوفات تتقيمم داغماي متقعتاتهم احيلم يركبو علاماو بيت صحبت غديات بحري كم زغلصو قدماي منفق ناي 2026 طراي 38 ناي قسنا فصامتات تمزغبلو
ሃገራዊ ዋዕላ ሕርሻዊ መጽናዕቲ ኤርትራ 2026 ብዓወት ተዛዚሙ ብሚኒስተር ሕርሻ ተዳለወ ምስጓም ቀጻልነት ዘለዎ ስርዓት ሕርሻን መግብን ንሃገራዊ ቁጠባዊ ዕቤት ብዝብል ኣርእስቲ ንኽልተ መዓልታት ኣብ ኣስመራ ኣዳራሽ ኣኳሲኡ ዝተኻየደ ሃገራዊ ዋዕላ ሕርሻዊ መጽናዕትታት ብዓወት ብልዑል ስታፍን ተዛዚሙ። ኣብዚ ዋዕላ እዚ ሚኒስተራት ላዕለዎት ሰበስልጣን ተመራመርቲ ኣካዳማውያን ወከልቲ ብሕታዊ ዓውድታትን ሃገራዊ ውድባትን ተረኺቦም 76 መጽናዕትታት ወራቐቲ ኣብ 8 ዓበይቲ ብዛዕባ ሕርሻዊ ዲጂታል ባዮ ቴክኖሎጂ ክሊማዊ ለውጢ ድሕነት መግብን ጸጋታት እንስሳን ኣዝርእትን ቀሪቦም ሰፊሕ ዘተ ተኻይድሎም። ኣመዛዘሚ ሚኒስተር ሕርሻ ኣቶ ኣረፋይ ነበረ ንተሳተፍቲ ብፍላይ ድማ ንመንእሰያት ደቂ ኣንስትዮ ተመራመርቲ ብምስጋን እዞም መጽናዕትታት ኣብ ባይታ ተተርጊሞም ናብ ግብሪ ክውዕሉ ምዃኖም ኣረዲዩ። ኣብ ትግራይ በዓል ኣሸንዳ ከምቲ ልሙድ ይኽበር ከምዘሎ ተገሊጹ። ኣብ ከተማ መቐለ ብድሙቕ ኣገባብ ዝኽበር ዝነበረ በዓል ኣሸንዳ ሎሚ ዓመት ብሰንኪ ስግኣት መጥቃዕቲ ድሮን ዋላ እኳ እንተዘይተኸበረ እቲ በዓል ኣብ ደባት ኤርትራ ኣብ ዝርከቡ ዝተፈላለዩ ክፋላት ትግራይ ይኽበር ከም ዘሎ ዝወፁ ጸብጸባት ርእይቶ ነበርትን ይሕብር። እቲ ብሰበስልጣን ትግራይ ስግኣት መጥቃዕቲ ድሮን ብዝብል ምኽንያት እቲ ኣብ ከተማ መቐለ ብድሙቕ ኣገባብ ንኸይክበር ዝተኣገደ በዓል ኣሸንዳ ኣብ ትግራይ ኣብ ዝርከባ ኣንስትን ኣዋልድን ኣብ ደባት ኤርትራ ኣብ ዝርከቡ ከባቢታት ነቲ በዓላት የኽብራ ከም ዘለዋ መራኸቢ ማዕከናት ዜና ተኸልል ጸብጺበን። ኣብ ደቡብ ትግራይን ኤርትራን ኣብ ዝተኸበረ በዓል ኣሸንዳ ነበርቲ ትግራይ ካብ ጎራብቲ ኤርትራ ንኡዞባ ሰንዓፈ ዝመፁ ኤርትራውያን ብሓባር ተረኺቦም። ነበርቲ ወረዳ ኩለመኸዳን ከተማ ዛላምበሳን ካብ ኤርትራ ኣንበሰተ ገለባን ሰርሓ እምባድሓንን ኮኾባይን እንዳሹማይን ሽመ ዛናን ከምኡን ካልኦት ከባቢታት ሰንዓፈ ምስ ዝመፁ ኤርትራውያን ብምዃን ኣብ ከተማ ዛላምበሳ ነቲ በዓል ብሓባር ከም ዘኽበራ እቲ ጸብጻብ ይሕብር። እቲ ትማል ሰንበት ብ23 ነሓሰ እቲ በዓል ኣብ ዝተኸበረሉ እዋን ዝተረኸበ ምክትል ኣመሓዳርን ምራቐቡ ዞባ ትግራይ ኣቶ ሃይላይ ገብረ ማርያም ኣብ መንጎ ተጋሩን ኤርትራን ዝግበር ዘሎ ርክብ ንኽልቲኦም ኣብ ወሰን ዝርከቡ ክፋላት ማሕበረሰብ ብቐጻልነት ሰላምን ልምዓትን ድሕነትን ዘምጽእ ክኸውን ኣለዎ ክብል ጠቒሱ ንሱ ወሲኹ ክልቲኦም ህዝብታት ሓባራዊ ታሪክ ባህልን ቅርስን ዘለዎም ስለ ዝኾኑ ዘተኣሳሰር መጻኢ ዕድል ከም ዘለዎም ገሊጹ ተሳተፍቲ እቲ በዓል ብክልቲኡ ወገን ዘለዉ ማሕበረሰባት ብሰንኪ ፖለቲካዊ ወጥሪ ከቢድ ዋጋ ከም ዘኽፈሉ ብምግላጽ ሕጂ ዝተጀመረ መስሕ ሰላም ክድንፍዕ ጻውዒት ኣቕሪቡ። ብባህላዊ ኣልባሳት ዝተሰለማ ብኣሽሓት ዝቑፀራ ኣንስትና ኣዋልድን ዝዓደማሉ እቲ ዓመታዊ በዓል ኣብ ከተማ መቐለ ክኽበር ዘይከኣል ብሰንኪ ኣብቲ ክልል ዝተኻየደ ተኸታታሊ መጥቃዕቲ ድሮን ስዒቡ እቲ በዓል ብመጥቃዕቲ ድሮን ዕላማ ክግበር ይኽእል እዩ ብዝብል ስግኣት እዩ። ኣብ ዝሓለፈ ረቡዕ ኣብ ዝተፈጸመ ናይ መወዳእታ መጥቃዕቲ ድሮን ኣብ ከተማ መቐለ ብውሕዱ 14 ሲቪላውያን ከም ዝቆሰሉ ዝዝከር እዩ። ሓባራዊ ሓይሊ ሱዳን ኣብ ጥቓ ዶብ ሊብያ ከቢድ ዕንወት ኣብጽሑ። መሻርክቲ ሰራዊት ሱዳን ኣብቲ ምስ ሊብያ ዳርፉርን ዝዳወብ ሰሜናዊ በረኻ ንሓንቲ ቆንስል ቁልጡፍ ደገፍ ሓይልታት ብምዕናው ዓሰርተታት ማካይን መሳርሒታትን ሰብ ኣልቦ ነፈርትን ከም ዝማረኹ ብ23 ነሓሰ ገሊጹ። እቲ ኣብ ጎኒ ሰራዊት ሱዳን ናይ ተኸባቢ ሚሊሻታት ዝዋግኡ ዕጡቓት ጉጅለታት ዳርፉር ዝተባህለ ሓባራዊ ሓይሊ እቲ ግጭት ኣካል ናይቲ ካብ ሊብያ ኣጽዋራት ነዳድን ዘሰጋግር መስመራት ቀረብ ንምቁራጽ ዝግበር ጻዕሪ ምዃኑ ጠቒሱ። ኣፈኛ ሙታዋ ኪል ዓሊ ኣብ ዘውፅኦ መግለጺ ሰራዊት ኪዳን 49 ናይ ውግእ መካይን ከም ዘዕነወ ሓንቲ ነዳዲ ዝጸዓነት እትርከቦም 30 ናይ ስርሒት መካይን ከም ዝሓዘን 7 ተዋጋእቲ ሓይልታት ቁልጡፍ ደገፍ ከም ዝማርኹን ገሊጹ። እቲ ሓይሊ ኣብቲ ውግእ ሓደ ሜጀር ሓዊሱ 4 ኣባላት ሓባራዊ ሓይሊ ከም ዝተቐትሉ ሓቢሩ። ሰራዊት ሱዳን ንምብራቓዊ ሊብያ ምስ ምዕራብ ሱዳን ዘራኽብ መተሓላለፊ መስመራት ንምሕላው ኣብ ዝሓለፈ ወርሒ ናብ ኣልካናቅ ኣልሂራብን ሓዊሱ ናብ ርሑቕ ዞባታት በረኻታት ሰሜናዊ ዞባ ድጋፍ ሰዲዱ ከም ዘሎ ጸብጸባት ሱዳን ትሪቡን ይሕብር። ሚኒስተር ጉዳያት ወጻኢ ሶርያ ምስ ሓላፊ ሞሳድ ኣብ ዮርዳኖስ ተራኺቡ። ሚኒስተር ጉዳያት ወጻኢ ሶርያ ኣሳድ ኣልሻባኒ ትማሊ ሰንበት ምስ ሓላፊ ስለያ እስራኤል ሞሳድ ሮማን ጎፍማን ኣብ ዮርዳኖስ ከም ተረኸቡ እቲ ዝርዝር ዝፈልጡ ምንጭታት ብምጥቃስ ጸብጸባት ሓቢሮም። እዚ ርክብ እስራኤል ኣብ ሰሜናዊ ምዕራብ ሶርያ ኣብ ጥቓ ዶብ ቱርኪ ዝርከብ መደበር ኣየር ኣቡ ኣልዱርሃብ ድሕሪ ምጥቃዕ ድሕሪ ሕደት መዓልታት እዩ ተኻይዱ። እስራኤል ሶርያ ሓይልታት ቱርኪ ነቲ መዓስከር ንኽጥቀመሉ ክትፈቅድ ትዳሎ ምህላዋ ስክፍታ ምስ ሓደረት ከም ዝደብደበቶ ስግኣታ ምዃኑን እኳ እንተገለጸት ሶርያን ቱርክን ግና ንመግለፂ እስራኤል ነፂገንኦ። እዚ ኣብ ዮርዳኖስ ዝተኻየደ ዘተ ኣብ ትሕቲ ትዕዝብቲ ቁፅፅር ኣሜሪካ ፍሉይ ናይ ምውሃድ ወይ እውን ስርሒታት ክፍሊ ምፍጣር ክኸውን ከም ዝኽእል እቶም ምንጭታት ይሕብሩ።
ዕላምኡ ድማ ቀጥታዊ ርክብ ብምፍጣር ኣብ ውሽጢ ሶርያ ኣብ መንጎ እስራኤልን ሶርያ ቱርኪ ከምዚ ናይ ዝሓለፈ እዋን ፀገማት ንኸየጋጥም ንምሕጋዝ እዩ። ኣሜሪካ ኣብ መንጎ ሰለስቲአን ሃገራት ግጭት ንኸይፍጠር ዝሕግዝ ኣገባብ ክትሃንጽ ከም ፀናሓት ክትገልጽ እንከላ ልኡኽ ኣሜሪካ ቶም ባራክ ዘይምርዳእ ናይ ወታደራዊ ምርጻም ከይምዕበል ከምዚ ዓይነት ስርዓት ርክብ ከም ዘድሊ ገሊጹ። ቱርክ ቀንዲ ደጋፊት ሓድሽ መንግስቲ ሶርያ ኮይና ነቲ መንግስቲ ኣብ ወታደራዊ ስልጠናን ምትሕባርን ትሕግዞላ። እስራኤል ግና ወታደራዊ ህላወ ቱርኪ ኣብ ሶርያ እናሰፍሐ ምምጽኡ ስክፍት ኣለዋ። እስራኤል ነቲ መደበር ቅድሚ ምድብዳባ ጎፍማን አል ሻቫኒ ብ14 ነሓሰ ብቴሌፎን ተዘራሪቦም ነይሮም። ኣብቲ ናይ ቴሌፎን ዝርርቦም ኣብ ሶርያ ብዛዕባ ዘሎ ሰራዊት ቱርኪ ኣፅዋርን ሰብ ኣልቦ ነፈርትን ተዘራሪቦም እዮም። ኣብ መንጎ ሶርያን እስራኤልን ብፍላይ ኣብ ጉዳይ ቱርኪ ዓሙቕ ዘይምትእማን እኳ እንተሃለወ ክልቲኦም ወገናት ህሉው ኩነታት ናይ ብሰፊሕ ኩናት ከይምዕብል ይፅዕሩ ከም ዘለዉ እቲ ርክብ ህያው ኣብነት ምዃኑ ምንጭታት ይሕብሩ። ወጋሕታ ቁጠባዊ ኣንጻር ኢራን ይጅመር። እዚ ድማ ኣብ ልዕሊ ተጻባኢ ዝተዳለወ እንኮ ዝዓበየ ፋይናንሳዊ መጥቃዕ ክብል ጸሓፊ ገንዘብ ኣሜሪካ ስኮት ቤንሰን ትማል ሰንበት ኣብ ፋይናንሻል ታይምስ ኣብ ዝሃቦ ርእይቶ ጽሒፉ። ነቲ ኣብ ዝሓለፈ ሰሙን ኣብ ትሩዝ ሶሻል ዝሃቦ መግለፂታት ፕረዚደንት ኣሜሪካ ዶናልድ ትራምፕ ኣቃሊሑ ዕላማና ቴህራን ቤና ደውጉብ ክሳብ እትብል ነቲ ጃንዳ ስርዓት ዝቕጽል ኩሉ ቁጠባዊ መስርሕ ህይወት ምቁራጽ ይኽብል ወሲኹ ገሊጹ። ፕረዚደንት ዶናልድ ትራምፕ ንቁጠባ ኢራን ክሳብ ርያ ዝደኸመ ኮይኑ ዘይፈልጥ ዝቕባበ ዋጋታት ሳሕቲ ዝለዓል ዝኾነሉ ደረጃ ኣዕንይዎ ኣሎ ክብል ቤንሰን ኣብ ፋይናንሻል ታይምስ ኣብ ዝሃቦ መግለፂ ሓቢሩ። ደጊሙ ሕጂ ናይ መወዳእታ መዕቆቢ ናይቲ ስርዓት ኣብ ርእሰ ምትላል ናይተን ክሳብ ሕጂ ንመጥቃዕትታት ምትእንጋድ ነባሪ ሰላም ከረጋግፃ ከም ዝኽእላ ዝኣምና ፈራሓት ሃገራት እዩ ዘሎ ኢሉ። እዚ ከምዚ ኢሉ እንከሎ ላዕለዋይ ሓላፊ ጸጥታ ኢራን ማህሰን ረዛይ ምምሕዳር ትራምፕ ንሎሚ ሶኒ ኣብ ዝርዝር ክገልጾ ትፅቢት ዝግበረሉ ኣብ ልዕሊ ቴህራን ዝወሰዶ እገዳ ምስ ኣሜሪካ ነቲ ቁጠባዊ ኩናት ገለልተኛ ክገብሮ ምዃኑ ቃልኣት እዩ። ረዘይ ዝኾነ ጎረባብቲ ሃገራት ምስቲ ኣሜሪካ እትገብሮ ዘላ ቁጠባዊ ምዕፋን እንተተጸንቢረን ካብ መጻበዪ ሄርሙዝ ዝወፅእ ወሓዚ ነዳዲ ደው ከብል ምዃኑ ኣፈራሪሑ። ገለ ኩባንያታት ነዳዲ ታንከራት ብዘይተፈልጠ መንገዲ ብመስመር ማይ ክሓልፍ ዘኽእል ሓድሽ ሜላታት ኣማዕቢለን ኣለዋ። ፕረዚደንት ኢራን መስዑድ ፔዜሽያን ቴህራን ንዘለኣለን ብኩናት ክትቅጽል ኣይትኽእልን እያ ብምባል ዋላ እኳ እቲ ላዕለዋይ መራሒ ጥርጣረ ኣለዎ ዝበሃል እንተሃለወ ነቲ ኣብ ወርሒ ሰነ ምስ ኣሜሪካ ዝተበፅሐ ስምምዕ ተኸላኺሉ እዩ። ብተወሳኺ ሚኒስትር ጉዳያት ወፃኢ ዑማን ሰይድ በድር ኣልቡሳይዲ ኣብ መንጎ ኢራንን ዑማንን ኣብ መጻበዪ ሄርሙዝ ዝካየድ ዝርርብ ንምቕጻል ጽባሕ ሰሉስ ናብ ቴህራን ክበጽሕ ምዃኑ ዋህቢ ቃል ሚኒስትር ጉዳያት ወፃኢ ኢራን እስማዒል ባጋይ ገሊጹ። ወሲኹ ባጋይ ኣብ መንጎ ኣሜሪካን ኢራንን ሽምግልና ዝገበረ ሓላፊ ሰራዊት ፓኪስታን ሎሚ ሶኒ ናብ ቴህራን ክበጽሕ ምዃኑ ገሊጹ ኣሎ። እዚ ከምዚ ኢሉ እናሃለወ ቁፅር ናይቶም ኣብ ኩናት ኢራን ቆሲሎም ወይ እውን ከም ዝተቐትሉ ዝተገልጹ ኣባላት ኣገልግሎት ወታደራት ኣሜሪካ ናብ 774 ከም ዝበጽሐ ዋሽንግተን ፖስት ዓቢሩ ኣሎ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክገብሩ ብኽብሪ ዕድም ሰሰና እዩ።